ካልኣይ መልእኽቲ ጴጥሮስ ጸሓፊኡ በዓል ስምዖን ጴጥሮስ ከም ዝኾነ ገሊጹ ኣሎ። ናይ ጕሉ ልምድን ኣብ ዝተዛረቦ ንባብ ውሽጢ ኢየሱስ ክርስቶስ ኣብ ከረን ብኽብሪ ምስ ተገልጸ ናይ ዓይኒ ምስክር ነይሩ እዩ። ካልኣይ ጴጥሮስ መልእኽቲ ናይ መጠንቀቕታ ደብዳቤ እዩ። ከም በዓል ሥልጣን ጅግንነት ልምዱ እዩ። ከምኡውን እሙን ሐዋርያ ክርስቶስ እዩ። እቲ ናይ መወዳእታ ርክብ ንጴጥሮስ ካብ ዓብዪ ተልእኾ ወንጌል ዝኾነ ወፈራ ዘመቻ ናይ ክርስቶስ እዩ። እዚ ኩሉ ቅድሚ ብሰማዕትነት ብእምነቱ ምማቱ ምዃኑ ኣብቲ ቀዳማይ መልእኽቱ ጴጥሮስ ነቶም ኣመንቲ ከጸናንዕን ከበራትዕን ኣብ ውሽጢ መከራን ስደትን ኮይኑ ብግዳም ዝመጽእ ሓይሊ መጥቃዕቲ ድሕሪ 3 ዓመት ኣብ መልእኽቱ ናይ መወዳእታ ቃላቱ እዩ ጽሒፉ። ንሱ ድማ ካብ ውሽጣዊ መጥቃዕቲ ኮይኑ ካብ ሓሰውቲ ነቢያትን መምሃራንን መላግጽትን እዩ። ንሱ ብዘይገለ ዋጋዕ ደጋ እቲ ሓቂ እምነት ተዛሪቡሉ ኣሎ። እዚ ምስ በለ ዝስዕብ ምኽሪ ብምሃብ ንክርስቶስ ብምኽባር ውልቀ ሰባት ኩላቶም ክርስቶስ ማእከል ቤተ ክርስቲያን ገይሮም ደው ክብሉ እዩ። ጴጥሮስ ሰላምታ ምስ ገለጸ ብድሕሪዚ ነቲ ርኹስ ናይ ዝሓለፈ ናብራን ሓጺር ዝጠመተ ኣብቲ ክርስቲያናዊ ህይወት እዩ ተዛሪቡ። ብምቕጻል ዝገለጾ እተን መዓልታት ሓጸርቲ እየን ኩሎም ኣመንቲ ነቲ መልእኽትን ናይቲ ቃል ጽሑፉን ኣጸቢቖም ክምልከትዎ እዩ ዝመክር። ቀጺሉ ጴጥሮስ ዝሃቦ ሓሳባት ብዛዕባ ሓሰውቲ መምሃራንን ነቢያትን ጽኑዕ ዝኾነ መጠንቀቕታን ኣብቲ መወዳእታ መዓልታት ብዙሓት ከም ዝመጹ ብዛዕባ ገንዘብ ዝብልዎን ዝገብርዎን ሃልይዎምሲ ነቲ ናይ እግዚኣብሔር ነገር ግና ይነቕፉ ዝገብርዎ ኩሉ ጊዜ ነቲ ክገብርዎ ዝደልዩ እዩ ሕቡያትን ተጃሃርትን እግዚኣብሔር ክቐጽዖምን ክፈርዶምን ከም ዝኾነ ጴጥሮስ ኣብ መወዳእታ ነዛ ደብዳቤ ስለምንታይ ከም ዝጸሓፈ ይገልጸሎም። ነቲ ናይ ነቢያት ሐዋርያት ቃል ዝቃወሙ ሓሰውቲ መምሃራን ከም ዝመጹ ነቲ ናይ ጐይታ ኢየሱስ ምምላስ ምድንጓይ ምኽንያት ከም ዝህብሉ ካብ መናፍቕነት ክጥንቀቑ ብእምነቶም ከዓብዩን ክተባብዑን እዩ። ዝተጻሕፈሉ ዕላማ ነቶም ክርስቲያናት ካብ ሓሰውቲ መምሃራን ነቢያትን ክጥንቀቑን ኣጥቢቑ ዝመኸሮም ድማ ብእምነቶም ከምኡውን ብፍልጠት ክርስቶስ ንኽዓብዩ እዩ ጽሒፉሎም። እቲ ቀንዲ ቃል ኣብ ካልኣይ ጴጥሮስ ምዕራፍ 1:3 ዘሎ ኮይኑ ነቲ ናብ ክብሩን ሕያውነትን ዝጸዋዓና ብፍልጠትን መለኮታዊ ሓይሉ ኩሉ እቲ ናይ ሕያውነት ንመንፈሳውነት ዘድልየና ሂቡና ኣሎ። ካልኣይ ጴጥሮስ ዝተጻሕፈ ንዓናውን እዩ። እዛ ንነብረላ ዘለና ዓለም ድማ ብብዙሓት ሓሰውቲ መምሃራንን ነቢያትን ዝተመልአት ኮይና ኣላ። ነቲ ሓቂ ይቃወምዎ ንእሙንነት ድማ ኣይደልይዎን። ናይ ጴጥሮስ መልእኽቲ ብጥንቃቐ ሰሚዕናዮ ንመጠንቀቕታኡ ድማ ተቐቢልናዮ እንተኾይንና ብናይ ክርስቶስ ፍልጠት ንምዕባይ ደው በል። ነቶም ምስ ናይ እግዚኣብሔር ቃል ዝጻረሩ ዝሰብኩን ዝምህሩን ኣጥቢቅካ ተቃወሞም። እዚ ዝረአናዮ ድሕሪ ባይታ ናይ ካልኣይ መልእኽቲ ጴጥሮስ ክኸውን ከሎ ምዕራፍ 1:1 ስምዖን ጴጥሮስ ናይ ኢየሱስ ክርስቶስ ባርያን ሐዋርያን ናብቶም ማዕረ እታናትና ዝኽብረታ እምነት ብጽድቂ ኣምላኽናን ብመድሓኒና ኢየሱስ ክርስቶስን ተመቕሉ ብፍልጠት ኣምላኽናን ጐይታና ኢየሱስን ኣባኻትኩም ጸጋን ሰላምን ይብዛሕ። ክርስቲያናዊ መጸዋዕታን ሕርየትን 3 እቲ ብፍልጠት ክብሩን ደግነትን ዝጸዋዓና ኣምላኻዊ ኃይሉ ንህይወትን ንፍርሃት እግዚኣብሔርን ዝኸውን ኩሉ ካብ ዝህበና ብኡ እታ ኽብርትን ዓባይን ተስፋ ዝረኸብና ኣብ ዓለም ብፍትወት ሥጋ ካብ ዘሎ ጥፋት ወፂኹም ተመቐልቲ ተኣምላኻዊ ባሕሪ ምእንቲ ክትኮኑ ብትግሃት ዘበለ ተጋደሉ ኣብ እምነትኩም ደግነት ወስኹ ኣብቲ ደግነቱን ፍልጠት ኣብታ ፍልጠት ከዓ ምግታእ ርእስኻ ኣብታ ምግታእ ርእስኻ ድማ ዓቕሊ ኣብታ ዓቕሊውን ፍርሃት እግዚኣብሔር ኣብቲ ፍርሃት እግዚኣብሔር ድማ ምፍቃር ኣሕዋት ኣብቲ ምፍቃር ኣሕዋትውን ፍቕሪ ንኹሉ ሰብ እዚ ነገር እዚ እንተ ኣለኩም እናማዕበለውን እንተኸደ ንምፍላጥ ጐይታና ኢየሱስ ክርስቶስ ሓካያትን ዘየፍርዩን ክትኮኑ ኣይሓድገኩምን እዩ። እቲ እዚ ነገር እዚ ዘይብሉስ ካብቲ ናይ ቀደም ኃጢአቱ ምጽራይ ዝረስዐ
ዕውርነቲ ኣብ ቀረባ ዘሎ ጥራይ ዝርኢ እዩ ስለዚ ኣቱም ኣሕዋትና ንጽዋዓኹምን ምሕራይኩምን ከተጽንዕዎ ኣዝኹም ተጋደሉ እዚ እንተገበርኩምሲ ከቶ ኣይከተንደልህጹን ኢኹም ከምኡውን ናብቲ ናይ ጐይታናን መድሓኒናን ኢየሱስ ክርስቶስ ዘለዓለማዊ መንግስቲ ምእታው ብምልኣት ክወሃበኩም እዩ ቁጽሪ 12 ስለዚ ምንም እኳ እንተፈለጥኩምዎ ኣብቲ ዘለኩም ሓቅውን እንተጸናዕኹም ነዚ ነገር እዚ ኩሉ ግዜ ከዘክረኩም ሓሳበይ እዩ ከምቲ ጐይታና ኢየሱስ ክርስቶስ ዝገለጸለይ ከዓ እቲ መቕንጣጽ ድንኳነይ ቀልጢፉ ከም ዝኸውን ስለ ዝፈለጥኩ ኣብዚ ድንኳን እዚ ክሳዕ ዘለኹ ብምዝካር ክንቅሓኩም ቁኑዕ ኮይኑ ይረአየና ኣሎ ግናኸ ድሕሪ ስንብታይ ከዓ ኩሉ ግዜ ነዚ ክትዝክርዎ ኢለ እጽዕር ኣለኹ መሰኻኽር ግርማ ክርስቶስ ቁጽሪ 16 ነቲ ናይ ጐይታና ኢየሱስ ክርስቶስ ሓይልን ምጽኣትን ክንነግረኩም ከለና ነቲ ናይ ግርማኡ ብዓይንና ዘርእናዮ ምስክር ኮይንና ኢና እምበር እቲ ጣብቦ ጽውጽዋያት ኣይሰዓብናን ካብቲ ጉንን ግርማ ክብሪ ብው ዝሰመርኩ ፍቕር ወደይ እዚ እዩ ዝብል ድምፂ ምስ መጸ ንሱ ካብ እግዚኣብሔር ኣቦና ክብርን ግርማን ተቐበለ ኣብቲ ቅዱስ ከረን ምስኡ ከሎና ከዓ ንሕና በዓላትና ነዚ ድምፂ እዚ ካብ ሰማይ ክመጽእ ከሎ ሰሚዕናዮ ኢና ቁጽሪ 19 ኣዝዩ ዝጸንዐ ቃል ትንቢት ከዓ ኣሎና ምድሪ ክሳዕ ዝወግሕ ኮኸብ ጽባሕውን ኣብ ልብኹም ክሳዕ ዝወፅእ ኣብቲ ስፍራ ጸልማት ከም ዘብርህ መብራህቲ ጌርኩም እንተ ኣስተባሃልኩምሉ ሰናይ ትገብሩ ኣለኹም ኩሉ ጽሑፍ ትንቢት ትርጉሙ ካብ ርእሱ ከም ዘይኮነ ቅድሚ ኩሉ ዝፍለጡ ትንቢትሲ ቅዱሳት ሰባት እዮም መንፈስ ቅዱስ ተመሪሖም ካብ ኣምላኽ እተዛረብዎ እምበር ከቶ ብፍቓድ ሰብ ኣይመጸን ካልኣይ መልእኽቲ ጴጥሮስ ምዕራፍ 2 ሓሰውቲ መምሃራን ቁጽሪ 1 ግናኸ ነቢያት ሓሶት ድማ ኣብ ማእከል እቲ ህዝቢ ተንሲኦም ነበሩ ከምኡ ከዓ ኣብ ማእከልኩም መምህራን ሓሶት ክትንስኡ እዮም ናብ ርእሶም ቅልጡፍ ጥፍኣት እናምጽኡ ድማ ክሳዕ ነቲ እተሻየጦም ጐይታ እኳ ክኽሕድዎ እዮም ንሳቶም ናይ ጥፍኣት ምፍልላይ ኣስሊኾም ክእትዉ እዮም ብዙሓት ድማ ብርክሰቶም ክስዕብዎም እዮም ብሰሮም እውን እታ መገዲ ሓቂ ክትጽረፍ እያ ብስስዐ ብዘረባ ጥበራ ገይሮም መናገዲ ክገብርኹም እዮም ፍርዶም ካብ ቀደም ኣይዓርፍን ጥፍኣቶም እውን ኣይድቅስን እዩ ቁጽሪ 4 ኣምላኽ ግና ነቶም ሓጢኣት ዝገብሩ መላእኽቲ እኳ ናብ ገሃንም ደርቢዩ ብሞቓሕ ጸልማት ተኣሲሮም ንፍርዲ ክሕለዉ ኣሕሊፉ ሃቦም እምበር ካብ ዘይነሓፎም ነታ ቀዳመይቲ ዓለም ድማ ካብ ዘይነሓፋስ ናብታ ናይ ሓጥኣን ዓለም ማይ ኣይሂ ምስ ኣውረደ ከዓ ንኖህ ሰባኽ ጽድቂ ሳምናይ ርእሱ ሓለዎ ነቶም ድሓር ዝመጹ በደለኛታት መሰኪሕ ገይርወን ንኸተማታት ሶዶምን ጉመራን ሓምኾሽቲ ገይርወን ንምግምጣል ፈረደን ነቲ ብኣበስኦምን ብርኹስ ንብረቶምን ዝስቀ ዝነበረ ሎጥ ጻድቕ ግና ኣድሓኖ ማለት እቲ ጻድቕ ኣብ ማእከሎም ክነብር ከሎ ኣብ ጽባሕ በቲ ዝሪኦን ዝሰምዖን ዝነበረ ግብሪ ዓመፆም እታ ጻድቕ ነፍሱ ትስቀ ነበረት እምበርስከ ጐይታ ነቶም ፍርሃት እግዚኣብሔር ካብ ፈተና ከውፅኦም ንገበርቲ ዓመፃ ግና እናቐጽዐ ንመዓልቲ ፍርዲ ክሕልዎም ይፈልጥ እዩ ምናዳ ግና ነቶም ብርኹስ ትምኒት ደድሕሪ ሥጋ ዝኸዱ ንጐይትነት ከዓ ዝንዕቑ ደፋራት ፈተውቲ ርእሶም ንኽብርታት ክጸርፉ ዘይንቀጥቅጡ መላእኽቲ እኳ ብሓይልን ብስልጣንን ዝበልጹ ኽነሶምሲ ኣብ ቅድሚ ጐይታ ናታቶም ዝጻረር ፍርዲ ጸርፊ ኣየምጹን እዮም እዚኣቶም ግና ከምታ ንማእሰርትን ንጥፍኣትን እተፈጥረት ብሃም እንስሳ እዮም ነቲ ዘይፈልጥዎ እናጸረፉ ብጥፍኣቶም ክጠፍኡ እዮም ዓስቢ ዓመፅኦም እውን ክቕበሉ እዮም ነቲ ናይ ዕለት ዕንቃቐ ከም ጥዑም ንብረት ገይሮም ይርእይዎ ርኹሳትን ነውራማትን እዮም ብምጥባሮም እናተቐለቡ ምሳኻትኩም ኣብ ማእዲ ይበልዑ ኣለዉ ዝሙት ዝመልኣ ካብ ሓጢኣት ከዓ ዘየቋርጻ ኣዒንቲ ኣለዎም
نتن زي تصنع نفسات يحبلون سسع زلمد لبي اللوم دك مرقم إيوم نتاقن عدتي مقد حديقهم تقاقيو مقدتي عسب عمت عزفتوه بالآن ود بصور صعبو سلا أبساو قنا مقناحة تقبله بهم أدقت عنت بدمتسي سب تزاربت نتسلالة نبيك عقتت نساتهم ما يزيبولو علاتاتن هو ولا زخبكبو قمن إيوم ناتاتهم قبز بلت سلمات نزل علم تأكيب لهم قالو كنت زخونا زربا تعبيت إنا تزاربو بفدوة سقان برقصتن نتم كابتم بسحتات زنبرو حج قرب زملتو يحبابلو التسعره سب نتز سعروس باري أيخونا إيمو نساتهم نرقصهم بارو الطفاعات كنسهم حراقت وطئيكم النابلو يتسفوهم اللو بفلتات قويتانان مدحانينان يسوس كريستوس كاب تاريخ ست عالم أمليتهم كم بحدش بقاء تتأليفهم انت تسعرو كاب قدامايهم سي دحرايهم زقدد يزخون مالت نساتهم نافلطوا كاب تتوهبهم قدس تأزاز ندحريت كاب زملوسوس نتا مقدي صدقي انت زي فلطوا محشهم نيرو كمتي اتي مثل حقي كلبنا بتفوق تملسي حسماون تحت باس اب صبري انغرغرت زبلو بتحوم الله كلاي ملقت بيتروس معرف سلسته بزعبا مصات قويتا قطري حدن كلتن أتم فوراتي إذا حجيز صحفلكم زلقو كالأيت دبدابي إياه قدم بقدسات النبيات اتبهالك قالن بحوارياتكم كابقويتانان مدحانينان زرخبكم وتأزازن من تكتذكرو إلا بغلتياتن نأذكركم نتقروا حسابكم ينقحوا اللخو أبتن دحروت معلتات كم فتوة رؤسهم زمالالسون زلاقوتن ملاقزتن كم زمتو كرمي كل زي فلتو ساتم كا تصفى مصاتو دعابي اللو كابتا أبوتاتنا زدقو سلا معلتي كم مجمرتا فترة حيزو كلو كمتي زنبورو إيزالو كبلي إيوم سمايات كابتنتي بقال أملاك كم زنبره مدرون كم ماين بماين مخانا نزفت يوم يرسعوا اللو اتاشعو زنبرت عالم بقو باتي ماي تسات إمات طفت اتي حجز اللو سماياتن مدرن قنا بقالو تعاقيرو اللو كسا معلت فردن كسا طفات اتم نقزي أبير زيفره سباتن نحوي حلو اللو قطري شمانته قناخي أتم فوراتي أبقزي أبير حنت معلت كم شح عمتون كم حنت معلت مخانو إذا حنت نقر إذا أي تسوركم قويتاس كلاتهم نام نسحاق بصحو مبر حدوكا خطف زي فتوس لزخوني من تاخاتكم يعقس اللومبر كم تنقلي أتم زدنقي زمسلم نتسفاو أيدنقيون إيو معلت قويتا قنا كم سراء خوينا كتمت إيا بقى سمايات توعوا أنا بلا كحلف إيو فترة السماي برسنا كمكخ مدرن أبقى زلو قبرتات كندد إيو دقيم إذا كله زفلالة كابكونه سليود سمايات بحاوي مخيخو زفلالة يلو فترة السماي كابرس نزمكلو نتمتعات معلت أملاخ نتتصبكمون ناقلاتفكمون وقدس نبرتن بفرهات اجزيابيهرن كما يزبالو كتكون يزقبعكم نحنا قنا كم تتصفاو صدق زنبرلو حدش سماياتن حدش مدرن نتصبالونا قطري 14 سلازي خا أتم فوراتي نزي نتتصبكم سي بزي نورن بزي منقبن بسلام أبقرميو كتركبو تقادلو كمتي تفقر حونا باولوس دما بتي توهبو طباب صحفلكم نتي تعقست قويتانا نمدحنكم قصروا نسو أب كلاتن دبدابيتاتو دما نزي نغر زكزاربولو كلو أبون مستوعالو زي شجر حيالو نغرالو وتمدنا أرتن زي صناعاتن كمتي نتخالط صحفات نتفات رأسهم زتواوي وغيرهم يتواوي والو قطري 17 دقيم أتم فوراتي نزق الدم النافلتكم سي بسحتات اتم سدي زخدو زلو تسحيبكم كاب صنعات رأسكم كي تودكو تحلو
بتصقان بفلطت قويتنا مدحنينا يسوع كريستوس دا عبيو نو حجن نمعلت زلالمن كبري يقولنا آمين